እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩምን ዝኸበርክን ተዓዘብትና? ንሎሚ ሰሉስ 5 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ሎሚ ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጾም። ወፍሪ ተምሃሮን ልምዓት ካብ 7 ሓምለ ክሳብ 15 ነሓሰ ክካየድ እዩ። ኣብ ንኡስ ዞባ ቁርደት ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣሜሪካን ቻይናን ኣብ ጉዳይ ኣህጉራዊ ንግዳዊ ንጥፈታት ናይ ላዕለዎት ሰብ መዚ ርክብ ኣካይደን። መንግስቲ ጀርመን ቁጠባዊ ማሕንቆ ንምፍኳስ ምስ ኣስራሕትን ሰራሕተኛታትን ልዝብ ኣካይዱ። መንግስቲ ኢጣልያ ብሓሙሽተ ዞባታት ሰሜናዊ ክፋል እታ ሃገር ህጹጽ ናይ ደርቂ ሓደጋ ኣዊጁ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ገዛ ባንዳ፣ ሰምበል፣ ኣኽርያ፣ ማእከል ከተማን ዓዲ ሓወሻን ዝኾኑ ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9810 በጺሑ ኣሎ። 9691 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 16 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 5 ሓምለ 2022። 28 ዓመታት ኣቑጺሩ ዘሎ ብቐንዱ ኣብ ምዕቃብ ማይን ሓመድን ምግራምን ዘተኮረ ሃገራዊ ወፍሪ ተምሃሮን ልምዓት ሎሚ ዓመት ካብ 7 ሓምለ ክሳብ 15 ነሓሰ ከም ዝካየድ ተሓቢሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ሰሚር ጀማል ከቕርቦ እዩ። ብደረጃ ሃገር ካብ 1994 ጀሚሩ ኣብ ወቕቲ ክራማት ዝካየድ ተምሃሮ ካልኣይ ደረጃ ዝሳተፍዎ ወፍሪ ልምዓት ሎሚ ዓመት ካብ 7 ሓምለ ክሳብ 15 ነሓሰ ክካየድ እዩ። ኣብ ሚኒስትሪ ትምህርቲ ሓላፊ ቤት ጽሕፈት ወፍሪ ተምሃሮን ልምዓት ኣቶ ፍትዊ ወልደገርጊስ ንኤሪና ኣብ ዝሃቦ ሓበሬታ፣ ኣብ ናይ ሎሚ ዓመት ወፍሪ 40 ሚእታዊት ደቂ ኣንስትዮ ዝርከብኦም ልዕሊ 23,000 ተምሃሮ ኣብ 40 ንኡሳን ዞባታትን 140 ነቑጣታትን ተዋፊሮም ክነጥፉ መደብ ከም ዘሎ፣ 850 መራሕቲ ስራሕን ኣወሃሃድትን ድማ ከም ዝሳተፉ ገሊጹ። ኣብ ደቡባዊ ቀይሕ ባሕሪ ኣቐዲሙ ጀሚሩ ስለ ዝጸንሐ ካብ ዕለት 13 ናይ ሰነ ይካየድ እዩ ዘሎ። ሕጂ ኣብ ዝመጽእ ዘሎ 13፣ 14 ዕለት ድማ ክዛዝም እዩ ማለት እዩ። ምስቲ ኣቐዲሙ ዝዓጸ እቲ ዞባ፣ ምስቲ ዘለዎ ሙቐት ኣብ ግምት የእቲኻ ድማ ኣቐዲሙ ከም ዝጅመር እዩ ዝግበር ኩሉ ግዜ። እዘን ካልኦት ዞባታት ግን ሕጂ ኣብዚ ዘዳረበሉ ዘለና ዕለት 7 ወርሒ 7 ሓሙስ ጀሚረን ንሓደ 35 መዓልቲ ኣብ ንጡፍ ስራሕ ክህልዋ እየን። እዚ መደብ እዚ ካብ ሶኒ ስጋብ ቀዳም ዝካየድ ኮይኑ፣ ንግሆ ካብ ሰዓት 7 ክሳብ ሰዓት 12 ብቐጻሊ ብስሩዕ፣ ብጥርኑፍ ውዱብ ዝኸይድ ሰፊሕ ሃገራዊ ልምዓት እዩ። ልዕሊ 23,000 ተምሃሮ ካልኣይ ደረጃ እዮም ዝወፍሩ ዘለዉ። ነዚኦም ዝኣልዩ መምሃራን፣ ክኢላታት ምዕቃብ ሓመድን ማይን ምግራብን፣ ኣጋር ሓኪም ብውሑድ ቁጽሪ፣ ኣወሃሃድቲ ንኡሳን ዞባታት፣ ኮኦርዲነተርስ፣ ንሓለፍቲ ነቑጣ ዝበሃሉ፣ ንኹሉ ደሚርካ ነዚ ሓይሊ እዚ ዝኣልዩ ኣለዉ ማለት እዩ። እቲ ኣብ ቀጽሪ ኣብያተ ትምህርቲ፣ ጎደናታት፣ ማይ ኩዖታትን ልዕሊ ዲጋታትን ዝሰላሰል መደባት ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ኮይኑ፣ ምስራሕን ምጽጋንን ዛላታት፣ ከትርታትን ካናላታትን ከምኡውን ምጽጋን ናይ ሓመድ ጽርግያታት ከም ዘጠቓልል እዩ ኣቶ ፍትዊ ብተወሳኺ ሓቢሩ። ብዘይካዚ፣ 200 ተምሃሮ ኣብ ንጥፈታት ድሕነት ትራፊክ፣ 100 ድማ ኣብ ምጽፋፍ ሰነዳት ማእከል ምርምርን ስነዳን ክዋፈሩ እዮም። ምዕቃብ ሓመድን ማይን ምግራብን ቀዳምነት ይወስድ። ሕጂ ምዕቃብ ሓመድን ማይን ክንብል ከለና እንታይ እዩ? ምስራሕ ዛላታት፣ ምሕታት፣ ምስራሕ ከትርታት፣ ምጽጋን፣ ተሰሪሑ ዝነበረ ዝፈረሰ፣ ሓደስቲ እናጸገንካ፣ ጋብላዊ ዛላታት፣ ኮስኳስ ኣግራብ፣ ብብዝሑ ብቑጽሩ ተታሒዙ ኣሎ። ምጽጋን ናይ ሓመድ ጽርግያ ናይ ዓድታት ኣሎ። ናብ ዓድታት ዝእቱ እዩ። ጽርግያ ክንብል ከለና ምጽጋን ክብል ከሎ ሓደ ዓብዪ ስራሕ ዘይኮነ፣ ሃጓፋት ምምድማድ ማለት እዩ። ምምድማድ ኣሸገርቲ ዝንቀሳቐስ መኪና ድዩ ኣጋር ድዩ ንምድማል ኣሎ። ፍልይ ዝበለ ጸሃያይ ናይ ጽጉማት ኣሎ። ንጽጉማት ምሕጋዝ ጸሃያይ ሓደ ኣብ ዞባ ዓንሰባ ኣብ ሓደ ዞባ ክህሉ እዩ። ሕልፍ ሕልፍ ኢሉ ከምኦታት መስመር ማይ ከዓ ኣብ ዓድታት ኣብ ገለ ቦታታት መስመር ማይ ንምዝርጋሕ ዝሕግዝ ናይ ካናለ መስመር ምኹዓት ክህሉ እዩ። ጽሬት ኣሎ ብዓብዩ፣ ጽሬት ከባቢ ቤት ትምህርትን ከባቢኡን ዝምልከት ከዓ እዚ ከዓ ኣሎ ማለት እዩ። ካልእ ከም ዝበልናዮ ፍልይ ዝበለ ሎም ዓመት ናይ ግድን ክንገብሮ ኣለና ተባሂሉ ሕቶ ስለ ዝቐረበ ሓደ 200 ዝኾኑ ተምሃሮ ኣብ መስመር ናይ ጻዕቂ ዘለዎ ጽርግያታት ምስ ድሕነት ትራፊክ ምስ ዝምልከቶም ኣካላት ብምትሕብባር ንሓደ 35 መዓልቲ ኣብ መስመር ከም ዝዝርግሑ ክግበር እዩ ማለት እዩ። ኣብ መወዳእታ ኣቶ ፍትዊ ኣብዚ ወፍሪ ቅጥዕታት ምክልኻል ለበዳ ኮቪድ-19 ክኽበር ስለ ዘለዎ ተምሃሮ፣ መምህራን፣ ኣለይትን ኣወሃሃድቲ ስራሕን ዕቱባት ክኾኑ ተላብዩ። እቶም ኣወሃሃድቲ ስራሕ ተምሃሮ ክእከቡ ከለዉ፣ ተምሃሮ ክወፁ ከለዉ፣ ክሰርሑ ከለዉ ንኮቪድ ኣብ ግምት ብምእታው ጥንቃቐ ክገብሩ ኣቐዲሞም ኣብ ነፍሲ ወከፍ ንግሆ ቅድሚ ስራሕ ምጅማሮም ሓበሬታ ከመሓላልፉ መምርሕታት ሂብና ኣለና። ነፍሲ ወከፍ ሓላፊ ነቑጣ ኣብ ሓንቲ ነቑጣስ ሓደ ኣብ ሓንቲ ጋንታ ናይ መምሃራን ክልተ ሰብ ኣሎ። መምህር ኣሎ፣ ኣላይ ክኢላ በዓል ዕቃብ ሓመድን ማይን ምግራምን ኣሎ። ስለዚ ነዚ ኣብ ግምት እትዮም ፋሕ ከብልዎም ከም ዘለዉ ብነፍሱ እቲ ስራሕ ፋሕ ኢልካ ከይስራሕ ከ2-3 ኪሎ ሜትሮ ተራሒቕካ ክትሰርሖ ኣፍራዛ ኣሎ፣ ባዴላ ስለ ዘሎ ምርሕሓቕ ኣለዎ። ግን ብዝያዳ ኣብቲ ክእከቡ ከለዉ፣ ክራኸቡ ከለዉ፣ ናይ ቀረባ ከም መንእሰያት መጠን ጎስጓስ ከድልዮም እዩ። በብእዋኑ ከዓ ሓበሬታ ከም ዝወሃብ መልእኽቲ ነመሓላልፍ ኣለና ማለት እዩ። ነቲ ወፍሪ ንምዕዋት ሚኒስትሪ ትምህርቲ ዘድሊ መሳለጥያታት ቀሪቡ ከም ዘሎ እቲ ዝተረኽበ ሓበሬታ ይነጽር። ኣብ ሸሞንተ ምምሕዳራት ከባቢ ንኡስ ዞባ ቁርደት ካብ 26 ሰነ ክሳብ 1 ሓምለ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ኣብ ሰለስተ ምምሕዳራት ከባቢ ከተማ ቁርደት ከምኡውን ምምሕዳራት ከባቢ ሓዋጉ፣ ወለት፣ ኣባርቅ፣ ሶሊብ፣ ደረትን ዓደርደን ዝተኻየደ ምርጫታት ሓሙሽተ ደቂ ኣንስትዮ ዝርከቦም 16 ኣመሓደርትን ኣካየድቲ ስራሕን ከምኡውን ሸሞንተ ደቂ ኣንስትዮ ዝርከቦም 62 ኣነባበርቲ ዓዲ ተመሪጾም። እቲ ምርጫታት ናይ ኣገልግሎት ግዜኦም ንዘእከሉ ብምትካእ ህዝቢ ብቐረባ ጽፉፍ ምምሕዳራዊ ኣገልግሎት ዝረኽበሉ ባይታ ንምጥጣሕ ዝዓለመ ምዃኑ ኣካያዲ ስራሕ ናይቲ ንኡስ ዞባ ኣቶ ክብረ ፍስሓጼን ሓቢሮም። ኣመሓዳሪ ንኡስ ዞባ ቁርደት ኣቶ ኢሳቅ ጥዑም ብወገኑ ተመሪጾም ዘለዉ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ዝተሰከምዎ ሓላፍነት ረዚን ምዃኑ ተገንዚቦም ኣብ ስርሖም ዕቱባት ክኾኑ ህዝቢ ድማ ክተሓባበሮም ኣዘኻኺሮም። እቶም ዝተመርጹ ኣብ ዝሃብዎ ርእይቶ ኣብ መንጎ ህዝብን መንግስትን ከም ድንድል ኮይኖም ስሉጥን ጽፉፍን ኣገልግሎት ንምርግጋጽ ከም ዝነጥፉ ገሊጾም። ኣብ መንጎ ኣስራሕትን ሰራሕተኛታትን ዝህሉ ጥዑይ ዝምድና ምቹእ ባይታ ነፍራይነት ስለ ዝኾነ ብዕቱብ ክጥመት ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ከረን ኣዘኻኺሩ። እቲ ቤት ጽሕፈት ነዚ ዝገለጸ ብ1 ሓምለ ምስ ወከልቲ ህዝቢ፣ መራሕቲ ሃይማኖት፣ ዓበይቲ ዓዲ፣ ጸለውቲ ኣካላት፣ መራሕቲ ዞናት፣ ኣነባበርቲ ዓዲ ከምኡውን መራሕቲ ጉጅለታት ህግደፍን ሃማደእን ኣብ ዝገበሮ ርክብ እዩ። ሓላፍቲ ቤት ጽሕፈት ኣቶ ሰሎሞን መሓሪ ኣብ ዝሃቦ ሓበሬታ፣ ኣፍልጦ ህዝቢ ምብራኽ፣ ንጽጉማት ምድጋፍን ምጥያስን፣ ኣብ ሕብረተሰብ ዝረኣዩ ጸገም ምእላይን ምቅላልን፣ ጥዑይን ኣፍራይን መንእሰይ ሰራሕተኛት ምምልማልን ኢንዱስትርያዊ ሰላም ምስፋንን ካብ ቀንዲ ዕማማት ናይቲ ሚኒስትሪ ከም ዝኾነ ብምጥቃስ፣ ደቅና ታሪኾምን ባህሎምን ፈሊጦም ካብ ነውርን በደላትን ንኽእለዩ ወለዲ ተረኦም ክዕዙ ኣተሓሳሲቦም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ መሓመድ ጃብር ብወገኑ፣ ኣደ ሓብሓቢትን ኣላይትን ስድራ ቤት ብምዃና ኣብ ምምልማል፣ ምኹስኳስ፣ ምክትታልን ምቁጽጻርን ደቃ ብዝለዓለ ክትነጥፍ ተላብዮም። ኣቶ መሓመድ ጃብር ኣስዒቡ፣ ሚኒስትሪ ዕዮን ማሕበራዊ ድሕነትን ጸገማት ሕብረተሰብ ተገንዚቡ ዝረአ ሽግራት ንምቅላል ዕቱብ ስጉምቲ ከም ዝወስድ ብምሕባር፣ ኣመሓደርቲ ከባብን ኣነባበርቲ ዓድን ኣብ ምልላይ ደገፍ ዘድልዮም ጽጉማት ወገናት ኣበርክቶ ክገብሩ ጸዊዖም። ኣብ ዞባ ደቡብ ንኡስ ዞባ መንደፈራ ዝርከቡ ኣባላት ሃገራዊ ማሕበር ኣእምራውን ምዕባላውን ስንክልና ብኣደ ማሕበር ዓይነታዊ ሓገዝ ተገይሩሎም። ኣካያዲት ስራሕ ማሕበር ኣብ ዞባ ደቡብ ወይዘሮ ዑቕባ ሑሪ ኣብ ዝሃበቶ ሓበሬታ፣ እቲ ኣብ ዕለታዊ ህይወቶም ዘገልግል ሓገዝ ን214 ዝተለለዩ ኣባላት ማሕበር ከም እተመቓርሐ ሓቢራ። ወኪል ሚኒስትሪ ዕዮን ማሕበራዊ ድሕነትን ኣቶ ኣብርሃም ገብረሂወት ድማ፣ ከም ጽላል ሃገራዊ ማሕበር ኣእምሮኣውን ምዕባለኣውን ስንክልና፣ ነቲ ማሕበር ኣብ ምትብባዕን ምሕጋዝን ከም ዝነጥፉ ብምጥቃስ፣ ኣብ መጻኢ ብዝተወደበ መልክዕ ከም ዝድፍኣሉ ገሊጾም። ኣብ ዞባ ደቡብ ኣብ ትሽዓተ ንኡስ ዞባታት 867 ኣባላት ተጠርኒፎም ክትትል ከም ዝግበረሎም፣ ኣብ ንኡስ ዞባ መንደፈራ ድማ ብማሕበር እናተኣልየት ኣብ ምዕባለ ደረጃ ትምህርቲ ኣባላት እትነጥፍ ቤት ትምህርቲ ከም ዘላ ሰነዳት ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ጨንፈር ዞባ ደቡብ የነጽር። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ብደረጃ ዓለም ተኸሲቱ ዘሎ ናህሪ ዋጋ መሰረታዊ ሃለኽቲ ነዳድን ባህርያዊ ጋዝን ንምግታእ፣ ሃገራት ዝተፈላለየ ስጉምቲ ኣብ ዝወስዳሉ ዘለዋ እዋን፣ ኣሜሪካን ቻይናን ብቐንዱ ኣብ ጉዳይ ኣህጉራዊ ንግዳዊ ልውውጥን ሰንሰለት ቀረብን ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ጸሓፊት ሃገራዊ ግምጃ ኣሜሪካ ጃኔት የለንን ምክትል ቀዳማይ ሚኒስተር ቻይና ሊዩ ሄንን ትማሊ 4 ሓምለ ብማንዛ ኣብ ዘካየድዎ ርክብ፣ ናህሪ ዋጋታት ኣብ መጻኢ ኣህጉራዊ ቁጠባዊ ኩነታት ብዛዕባ ዝህልዎ ጽልዋ፣ ከምኡውን ብዛዕባ ምርግጋጽ ውሕስነት መግቢ ልዙብ ዝርርብ ከም ዘካየዱ መንግስታት ክልቲኣተን ሃገራት ገሊጾም። እዚ ዝግለጽ ዘሎ፣ መንግስቲ ኣሜሪካ ብልዑል መጠን ወሲኹ ንዘሎ ቁጠባዊ ዝቕባበ ንምፍዃስ፣ ኣብ ልዕሊ እታው ንብረት ቻይና ኣጽኒዕዎ ንዝጸንሐ ቀረጽ ንምጉዳል ስጉምቲ ክወስድ ከም ዝኽእል ኣብ ዝሕበረሉ ዘሎ ግዜ እዩ። ኣብ ኣሜሪካ ኣብ ዝሓለፈ 40 ዓመታት ካብ ዝተራእየ ዝቐልጠፈ ናህሪ ዋጋታት ኣብዚ ዓመት እዚ ከም እተመዝገበ ጸብጻባት የነጽሩ። ንግዳዊ ዘይምቅዳው ኣሜሪካን ቻይናን ንኣህጉራዊ ቁጠባዊ ገስጋስ ማሕንቆ ኮይኑ ካብ ዘሎ ቀንዲ ረቋሒታት ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ለበዳ ኮቪድ-19 ንምቁጽጻር ዝተወስደ ተረርቲ ስጉምቲ፣ ከምኡውን ኲናት ዩክረይንን ሃገራት ምዕራብ በቲ ኲናት ኣመሳሚሰን ኣብ ልዕሊ ሩስያ ዝወሰንኦ በይናዊ እገዳን ብኸቢድ ብኣሉታ ተጸልዩ ንዘሎ ኣህጉራዊ ንግዳዊ ንጥፈታትን ምስንኻል ቀረባትን ንምፍታሕ፣ ክልቲኣተን ሃገራት ክፉት ዝርርብ ከካይዳ ወሳኒ ምዃኑ እዮም እቶም ክኢላታት ዝገልጹ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ፣ ቻይና ንጸጥታ ረብሓታትን ክብርታትን ኔቶ ብድሆ ምዃና ብምጥቃስ፣ ንእትኽተሎ ናይ ምክልኻል ከምኡውን ቁጠባውን ቴክኖሎጂያውን ምዕባለ ፖሊሲ ዝነቅፍ ሓድሽ ስትራተጂያዊ ውጥን ኣብ ምዝዛም ዝሓለፈ ወርሒ ሰነ ኣብ ዘቃንዖ ዓመታዊ ዋዕላ መራሕቲ ኣባል ሃገራት ምውጽኡ ዝዝከር እዩ። መንግስቲ ጀርመን ነታ ሃገር ገጢምዋ ዘሎ ቁጠባዊ ማሕንቆ ንምቅላል ምስ ወከልቲ ማሕበራት ሰራሕተኛታት፣ ኣስራሕትን ኣካየድቲ ፊናንሳዊ ትካላትን ርክብ ኣካይዱ። መራሒ መንግስቲ ጀርመን ኦላፍ ሹሉዝ ኣብ ዝሃቦ መግለጺ፣ እቲ ትማሊ 4 ሓምለ ዝተኻየደ ርክብ፣ ተኸሲቱ ንዘሎ ናህሪ ዋጋ ንምግታእን ቁጠባዊ ዝቕባበ ንምቁጽጻርን ክውሰድ ኣብ ዘለዎ ምትሕብባር ዘተኮረ ምንባሩ ሓቢሩ። መንግስቲ ጀርመን ነዚ ስጉምቲ እዚ ከም ዝወሰደ ዝሕበር ዘሎ፣ ኣብ ዝሓለፈ 50 ዓመታት ዝለዓለ ቁጠባዊ ዝቕባበ ኣብዚ ዓመት እዚ ምምዝጋቡ ኣብ ዝተቓልሓሉ እዩ። ናህሪ ዋጋታት ዝፈጠሮ ዘይምቅዳው ኣስራሕትን ሰራሕተኛታትን ኣብ ልዕሊ ቁጠባ ጀርመን ክፈጥሮ ዝኽእል ተጽዕኖ ንምግታእ፣ መንግስቲ ጀርመን ነዚ ስጉምቲ እዚ ምውሳዱ እዩ ዝግለጽ። ጀርመን ካብ ሩስያ እትገብሮ እታው ባህርያዊ ጋዝ ምስ እትስእኖ ዘለዋ ትሕጃ ልዕሊ ክልተ ኣዋርሕ ዘጽንሓ ከም ዘይኮነ እዮም ሰብ መዚ ናይታ ሃገር ዝገልጹ ዘለዉ። ወከልቲ ማሕበር ሰራሕተኛታት፣ ኣስራሕትን ኣካየድቲ ፊናንሳዊ ትካላትን ኣብዚ ምስ ቀዳማይ ቻንስለር ሽሉዝ ዘካየድዎ ርክብ እውን ብሰንኪ ተኸሲቱ ዘሎ ሕጽረት ባህርያዊ ጋዝ ወሰንቲ ኢንዱስትሪታት እታ ሃገር ብሓፈሻ፣ ኢንዱስትሪታት ኬሚካላት፣ ኣሉሚኒየምን ቬትሮን ድማ ብፍላይ ስርሐን ከቋርጻ ከም ዝኽእላ እዮም ኣተሓሳሲቦም። መንግስቲ ጀርመን ዘሎ ሕጽረት ባህርያዊ ጋዝ ንምሽፋን ኣብ ዝመጽእ ወቕቲ ሓጋይ ብእብረ ንምዕዳል ውጥን ኣውጺኡ ከም ዘሎ እዩ ዝግለጽ። መንግስቲ ጀርመን ናህሪ ዋጋ ነዳዲ ኣብ ቁጠባ ዘውርዶ ሃስያ ንምግታእ፣ ካብ ዝሓለፈ ወርሒ ሰነ ግብሪ መሸጣ ነዳዲ ናይ ምጉዳል ከምኡውን ዋጋ ኣገልግሎት ህዝባዊ መጓዓዝያ ናይ ምንካይ ስጉምቲ ምውሳዱ ይሕበር። ኣብ ከተማ ሃይላንድ ፓርክ ሕቡራት መንግስታት ኣሜሪካ ትማሊ 4 ሓምለ ኣብ ልዕሊ እኩብ ህዝቢ ብዝተፈጸመ መጥቃዕቲ ብረት ሽዱሽተ ክቕተሉ እንከለዉ ብኸቢድ ዝተሃስዩ ዝርከብዎም 36 ካልኦት ከም ዝቖሰሉ ተቓሊሑ። ነዚ ኣብ ክፍለ ሃገር ኢሊኖይ ዝተኻየደ መጥቃዕቲ ከም ዝፈጸመ ዝተጠርጠረ ወዲ 22 ዓመት መንእሰይ ብኣሃዱታት ፖሊስ ተሃዲኑ ኣብ ትሕቲ ቀይዲ ከም ዝኣተወ ከኣ ተገሊጹ። እቲ መጥቃዕቲ ብምኽንያት ናይቲ ብ4 ሓምለ ዝጽምበል ዕለተ ናጽነት ንዝካየድ ዝነበረ ምርኢት ጎደናታት ኣብ ልዕሊ ዝዕዘቡ ዝነበሩ ከም እተፈጸመ እዩ ዝሕበር ዘሎ። ፕሬዚደንት ኣሜሪካ ጆ ባይደን ኣብ ዘውጽኦ መግለጺ፣ ነቲ መጥቃዕቲ ኣረሜናዊ ክብል ድሕሪ ምኹናን፣ ኣንጻር እቲ ኣብ ሃገሩ ተኸሲቱ ዘሎ ለበዳ ክብል ዝገለጾ መጥቃዕቲ ብረት ዝካየድ ቃልሲ ከም ዝሕይል ኣፍሊጡ ኣሎ። ኣብ ኣሜሪካ ዋንነት ውልቃዊ ብረት ዝጠንቁ መጥቃዕቲ ካብ ቀንዲ ጸጥታዊ ስግኣት ዜጋታት እታ ሃገር ኮይኑ ከም ዘሎ ጸብጻባት ይሕብሩ። መንግስቲ ኣብ ዋንነት ውልቃዊ ብረት ጥቡቕ ምቁጽጻር ክገብርን ስጉምቲ ክወስድን ዜጋታት ዘቕረብዎ ጻውዒት ዛጊት ካብ ሓገግቲ ኣካላት ሰማዒ እዝኒ ከም ዘይረኸበ እዩ ዝግለጽ ዘሎ። መንግስቲ ኢጣልያ ኣብ ሰሜናዊ ሸነኽ እታ ሃገር ኣብ ዝርከባ ሓሙሽተ ዞባታት ህጹጽ ናይ ደርቂ ሓደጋ ኣዊጁ። መንግስቲ ኢጣልያ ነቲ ስጉምቲ ዝወሰደ ኣብተን ፈለግ ፖ ሰንጢቕወን ዝሓልፍ ዞባታት ኤሚልያ ሮማኛ፣ ፊሪዮሊ ቬኒስያ፣ ሎምባርድያ፣ ፔድሞንትን ቬነቶን ኣብ ዝሓለፈ 70 ዓመታት እቲ ዝኸፍአ ምዃኑ ዝተገልጸ ሓደጋ ደርቂ ብምኽሳት እዩ። ብመሰረት ጸብጻባት እቲ ደርቂ ንልዕሊ 30 ሚእታዊት ካብ ሕርሻዊ ፍርያት ናይታ ሃገር ብኣሉታ ጸልይዎ ኣሎ። መንግስቲ ኢጣልያ ነተን ከቢድ ሕጽረት ማይ ገጢምወን ዘሎ ሓሙሽተ ዞባታት ንምሕጋዝ 32.5 ሚልዮን ዩሮ ብናይ ህጹጽ ሓደጋ እዋን ከም ዝምድብ ብምጥቃስ፣ እቲ ኩነታት ንምምሕያሽ ምስ ዘየርኢ ተወሳኺ ስጉምቲ ከም ዝወስድ ኣፍሊጡ ኣሎ። 650 ኪሎ ሜተር ዝንውሓቱ ኣብ ኢጣልያ ካብ ዝርከቡ ኣፍላጋት ዝነውሐ ምዃኑ ዝግለጽ ፈለግ ፖ ካብ ቀንዲ ምንጪ ማይ እታ ሃገር ምዃኑ እዩ ዝሕብር። ኣብ ኢጣልያ ብሓፈሻ ከተማ ሮማን ከባቢኣን ድማ ብፍላይ ክብረ ወሰን ዝሓዘ ማዕበላዊ ዋዒ ተኸሲቱ ከም ዘሎ ዝጠቕሱ ጸብጻባት፣ ንሱ ዝጠንቁ ሓደጋታት ባርዕ ከይውላዕ ተሰጊኡ ከም ዘሎ ይገልጹ። ኣብ ከተማ ሲድኒን ከባቢኣን ኣውስትራልያ ተኸሲቱ ዘሎ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ጉድኣቱ እውን እናወሰኸ ከም ዝመጸ ተቓሊሑ። ምስቲ ባህርያዊ ሓደጋታት ብዝተኣሳሰር ብውሕዱ 20 ሰባት ከም ዝሞቱ ዝገለጹ ጸብጻባት ሲቪላዊ ድሕነት፣ ልዕሊ 50,000 ብዘይ መጽለሊ ከም ዝተረፉ ከኣ ሓቢሮም። ኣብ ገለ ከባቢታት ክፍለ ሃገር ኒው ሳውዝ ዌልስ ንኣርባዕተ ተኸታታሊ መዓልታት ብዝወቕዐን ልዕሊ 800 ሚሊሜተር ዝተዓቀነን ብርቱዕ ዝናብ፣ ኣፍላጋትን መኸዘኒታት ማይን መሊኡ ከም ዝፈሰሰ ዝጠቐሱ እቶም ሰብ መዚ፣ ንተመሳሳሊ ባህርያዊ ሓደጋ ኣብ ዝተቓልዐ ከባቢታት ዝርከቡ ዓሰርተታት ኣሽሓት ነበርቲ ናብ ውሑስ ቦታ ክግዕዙ ትእዛዝ ከም ተመሓላለፈ ገሊጾም። ኣብ ሲድንን ከባቢኣን ከም ዝበለ ሓደጋ ዕልቕልቕ ክኽሰት ኣብዚ ዓመት እዚ ንሳልሳይ ግዜኡ ምዃኑ፣ ዘውርዶ ንዋታውን ኣከባብያውን ዕንወት ድማ ብኡ መጠን ከም ዝዘያደ የረድኡ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ላኒና ዝተሰምየ ክሊማዊ ለውጢ ዘስዓቦ ምዃኑ እዮም ዝሕበር። ክስተት ላኒና ኣብ ኣውስትራልያ ብርቱዕ ዝናብ፣ ህቦብላዊ ማዕበላትን ዝሑል ኩነታት ኣየር ኣብ ግዜ ቀትርን ዝኣመሰለ ክሊማዊ ለውጢ ከም ዘስዕብ ክኢላታት ሜትሮሎጂ ይገልጹ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ኣርባዕተ ኣዋርሕ ተኸሲቱ ዝጸንሐ መልከፍቲ ቀዛፊ ሕማም ኢቦላ ምሉእ ብምሉእ ኣብ ትሕቲ ቁጽጽር ከም ዝወዓለ ተሓቢሩ። በዚ ኣብታ ሃገር ንመበል 14 ግዜ ዝተኸስተ መልከፍቲ ናይቲ ቫይረስ ብውሕዱ ኣርባዕተ ሰባት ከም ዝሞቱ እዩ ዝግለጽ ዘሎ። እቲ ተርእዮ ኣብ ሓጺር እዋን ኣብ ትሕቲ ቁጽጽር ክውዕል ምኽኣሉ፣ መንግስቲ ኮንጎን ኣካላት ጽላት ጥዕንኡን ኣጥርዮሞን ዘለዎ ብቕዓት ዘነጽር ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ካብ 2013 ክሳብ 2016 ኣብ ሃገራት ምዕራብ ኣፍሪቃ ብሓፈሻ ኣብ ጊኒ፣ ሰራልዮንን ላይበርያን ድማ ብቐንዱ ብዝተኸስተን ነዊሕ ከይጸንሐ ናብ ኣሜሪካን ሃገራት ኣውሮጳን ዝለሓመን ለበዳ ኢቦላ ብደረጃ ዓለም ልዕሊ 11,000 ሰባት ከም ዝቐሰፈን ልዕሊ 20,000 ካልኦት ከም ዝለኸፈን ይዝከር። ንሎሚ ሰሉስ 5 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራ ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ወፍሪ ተምሃሮን ልምዓት ካብ 7 ሓምለ ክሳብ 15 ነሓሰ ክካየድ እዩ። ኣብ ንኡስ ዞባ ቁርደት ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣሜሪካን ቻይናን ኣብ ጉዳይ ኣህጉራዊ ንግዳዊ ንጥፈታት ናይ ላዕለዎት ሰብ መዚ ርክብ ኣካይደን። መንግስቲ ጀርመን ቁጠባዊ ማሕንቆ ንምፍኳስ ምስ ኣስራሕትን ሰራሕተኛታትን ልዝብ ኣካይዱ። መንግስቲ ኢጣልያ ብሓሙሽተ ዞባታት ሰሜናዊ ክፋል እታ ሃገር ህጹጽ ናይ ደርቂ ሓደጋ ኣዊጁ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ዕለት እዚ ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።